እሞ ሓድሽ ኣይኮንኩን መጻኢ፣ ግን ብጣዕሚ ጽቡቕ የሐጉሰኒ፣ ደስ ይብለኒ። ነቲ መጻኢ ወለዶ ከዓኒ ከምኡ እንዳበለ ክቕጽል ባህ ይብለኒ። ካብ ጠርነፍቲ ጉጅለታት ባህሊ ያታ ብወገኖም ንኣዋርሕ ምድላዋት ዝገበሩሉ ምርኢት ንህዝቢ ንምቕራብን ቅዱስ ናይ ምውድዳር መንፈስ ንምንጽብራቕን ከም ዝመጹ ጠቒሶም፣ ነጋድያን ንሃብታም ጸጋታት ሃገሮም ብዝግባእ ንኸፍልጡ ብልዑል ወኒ ተዳልዮም ምህላዎም ሓቢሮም። ኩሉ ዞባታት ብኸመይ ብሓደ ስምጥመት ብሓደ ጉዕዞ ከመይ ኢለን ጓዓዛ ኣለዋ እዩ። ባህሊ ሃገርና ኸዓ ከመይ ይንጸባረቕ ኣሎ ብሓባር ማለት እዩ። ናይ ሓደ ቲም ወርክ ኮንካ ከመይ ጌርካ ከመይ ይንጸባረቕ፣ ኣብ መንእሰያት ከመይ ይሰራሕ ኣሎ። ልዕሊ ኩሉ ደሐጉሰካ ነገር ተሎ እንታይ እዩ? እቲ ፍሕሽው ገጽ እዩ። ከመይ ጌርና ነዚ ባህልና ነንጸባርቖ ንቃለሰሉ ናይ ጻውዒት እየ ዝብሎ ኣነ። ስለዚ ኣብዚ መጺና እንተ ተቓሊስና፣ እቲ ዘሎ ባዕዲ ዋላ ባህላዊ ወራር ንብሎ ዘለና ክግታእ ኮይኑ ዝስምዓኒ። ስለዚ መንእሰያት ብፍላይ መጺኦም ኣብዚ ክከታተልዎ፣ ነቲ ዘሎ ከዓ ገለ ትምህርቲ ክወስድሉ ከም ሙሴ ይላቦ። ፈስቲቫል ብሓፈሻ መኣዲ ኤርትራውያን እንድዩ። ካብ ደገ ኹን ካብ ኣብ ውሽጢ ኹን ንብሙላ ዝኣኻኽብ እዩ። ዝኣኻኽብ ጥራይ ዘይኮነ እውን ነዊሕ ዝተፈላለዩ ዝነበረ ኣጋጣሚታት ዝራኸበሉ እዩ። እቲ ናትካ ብሄራት እውን ናትካ ታሽሙ ትወሃሃበሉ እንድዩ። ሕጂ እንታይ እዩ ዘሎ? በቲ ያታዊ መሳርሒታት ሙዚቃ ከመይ ገይሮም ይወሃሃዱ እሞ ተወሃሂዶም ከዓኒ ከመይ ገይሮም ኣብቲ ናይ ፈስቲቫል ተወዳደርቲ ኮኑ ኢልና ናጠርኒፍናዮም። ልክዕ እቲ ኣብ ኤርትራ ዘሎ ባህሊ ኣብ ኤክስፖ ኣሎ ማለት እዩ። ልክዕ ኣብ ደገን ኣብ ውሽጢ ዘሎ ህዝቢ ከዓኒ ኣብ ኤክስፖ ኣሎ ማለት እዩ። ስለዚ ትወራረሰ ዳርጋ ናይ ውርሻ ቦታ ይበሎ፣ ናይ ውርሻ ቅርዓት እዩ። ፌስቲቫል ቅርዓት ስኒት ኣብ ትሕቲ ዝብል ቴማ ዝካየድ ዘሎ ሃገራዊ ፌስቲቫል 2015 ክሳብ ሰንበት 2 ነሓሰ ክቕጽል እዩ። ህዝቢ ኣጥሪዎ ብዘሎ ንቕሓት ተርእዮ ገበናትን በደላትን ንምግታእ ምትሕብባር ከዛይድ ኣብ ዞባ ማእከል ኣዛዚ እቲ ራብዓይ መደበር ፖሊስ ካፕተን ትብለጽ ሰረቐ ብርሃን ምስ ነበርቲ ንኡስ ዞባ ማይተመናይ ኣብ ዝገበረቶ ርክብ ኣዘኻኺራ። ስጡም ርክብ ህዝብን ፖሊስን ኣብ ምውሓስ ጸጥታ ከባቢ ዘለዎ ግደ ልዑል ምዃኑ ዝሓበረት ካፒተን ትብለጽ፣ ፖሊስ ብዘይ ናይ ህዝቢ ምትሕብባር ኣድማዒ ስራሕ ክዓምም ስለ ዘይክእል፣ ወለዲ ኣፍልጦኦም ኣብ ሕጊ ክብ ብምባል ንደቆም ኣብ ምምእዛንን ብግቡእ ኣብ ምኹስኳስን ኣበርቲዖም ክሰርሑ ተላብያ። ኣብ ራብዓይ መደበር ፖሊስ ሓላፊ ምክልኻል ገበን ምክትል ኮፕራል ሚኪኤል ጠዓመ ብወገኑ፣ ብዘይ ተሳትፎ መንእሰይ ክዕወት ዝኽእል መደባት ልምዓት ስለ ዘየለ፣ መንእሰያት ካብ ኩሉ ኣሉታዊ ወልፍታትን ተግባራትን ተኣልዮም ኣበርክቶኦም ከሐይሉ ጸዊዖም። ኣመሓዳሪ ንኡስ ዞባ ማይተመናይ ኣቶ የማነ በራህ ብጊድኡ፣ ኣብ ቀዳማይ ፍርቂ ዓመት ናይ ዝተሰላሰለ ማሕበራውን ምምሕዳራውን ንጥፈታት ጸብጻብ ድሕሪ ምቕራብ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣፍልጦኦም ኣብ ሕጊ ንምዕባይ ብቐጻሊ ንዝወሃብ ኣስተምህሮታት ብተግባር ክሰርሑሉን ምትሕብባሮም ምስ ፖሊስ ክሕይሉን ከም ዝግባእ ኣስሚሩሎም። ተሳተፍቲ ብጊድኦም ንድሕነቶምን ድሕነት ከባቢኦምን ዝካየድ ኩለንትናዊ ንጥፈታት ንምዕዋት ጻዕሮም ብዝበለጸ ከም ዝቕጽሉ ኣረጋጊጾም። ንናይ ሕጊ ተኣረምቲ ተኸፊትሉ ዘሎ ሞያውን ኣካዳሚያውን ትምህርቲ ንእሩም ስነ ምግባር ዝዕድምን ውሑስ መጻኢ ዘረጋግጽን ምዃኑ ኣብ ስነ ስርዓት ምዕጻው ዓመተ ትምህርቲ 2014-2015 ማእከል ምእራምን ተሃድሶን ሰምበል ብተኣረምቲ ንዝቐረበ ትሕዝቶ ዝተዓዘቡ ገሊጾም። እቶም ወሃብቲ ርእይቶ ብተመረቕቲ ዝቐረበ ኢደ ስራሓት፣ ግራፊክስን ካልእን ንዝግበረሎም ዘሎ ወፍሪ ዘነጽር፣ መንግስቲ ኤርትራ ኣብ ኣተሓሕዛ ናይ ሕጊ ተኣረምቲ ዘለዎ ኣጠማምታ ድማ ስድራ ቤታዊ ከም ዝኾነ ዘጉልሕ ምዃኑ ሓቢሮም። ኣብቲ ማእከል ዝርከቡ ናይ ሕጊ ተኣረምቲ ብዘይካቲ ብቕዓቶም ክብ ንምባል ዝወሃቦም ሞያውን ኣካዳሚያውን ስልጠናታት ብስነ ምግባር ክህነጹን ስኒቶምን ሓድነቶምን ከደልድሉን ዝካየድ ንጥፈታት ስለ ዘሎ ፍናኖም ላዕሊ ምዃኑ ከም እተገንዘቡ ኣነጺሮም። ማእከል ምእራምን ተሃድሶን ሰምበል ኣብዚ ዓመት እዚ 531 ናይ ሕጊ ተኣረምቲ ብሞያ፣ 150 ድማ ብኣካዳሚያዊ ትምህርቲ ብሓፈሻ 681 ከም ዘሰልጠነ ዝፍለጥ እዩ። ኤርትራውያን ነበርቲ ኑረምበርግን ከባቢኣን ጀርመን 2500 ኤሮ፣ ስድራ ቤት ነፍስሄር ሃይለ ስዩም ጊለ ድማ 50,000 ናቕፋ ንመሰሰኒ ማእከል ሕድሪ ሰማእታት ክውፍዩ። ክውዕል ኣበርኪቶም። ኣብ ሰማእታትና ዘለና ክብርን ሓበንን ብምጽናዕ ንስድራ ቤቶም ንምጥዋር ከም ወትሩ ድልዋት ኣለና ዝበሉ ነበርቲ ኑረምበርግ ብዘይካቲ ገንዘባዊ ወፈያ ንዝኽሪ ናይቶም በጃ ህዝብን ሃገርን ዝሓለፉ ሰማእታት ገረብ ናይ ምትካል ንጥፈታት ኣካይዶም። እዚ ከምዚ ኢሉ እንከሎ ስድራ ቤት ነፍስሄር ሃይለ ስዩም ጊለ ንመተስከሪ መዋቲ ኣቶ ሃይለ ስዩም ጊለ ዝተሓስበ 50,000 ናቕፋ ንተመሳሳሊ ዕላማ ከም ዘበርከተት ሚኒስትሪ ዕዮን ሰብኣዊ ድሕነትን ሓቢሮም። ብ4 ሓምለ ካብ ከተማ ኡትሬኽት ሆላንድ ዝተበገሰን 3360 ኪሎ ሜተር ዝተጓዕዘን መበል 102 ውድድር ዙር ፈረንሳ ሎሚ ሰንበት 26 ሓምለ 109.5 ኪሎ ሜተር ብዝሸፈነ ኣብ ውሽጢ ከተማ ፓሪስ ክካየድ ኣምስዮም። ኣብዚ 110 ኪሎ ሜተር ዝሸፈነ ውድድር ኣብ መንጎ ኣብ ዝተኻየደ ቅጽበታዊ ውድድር ኤርትራዊ ተቐዳዳማይ መርሃዊ ቅዱስ ካልኣይ ደረጃ ብምሓዝ 17 ነጥቢ ኣዋህሊሎም። ኣብ መላእ እዚ ናይ መዛዘሚ ውድድር ዳንኤል ተኽለ ሃይማኖት 51 ነጥቢ፣ መርሃዊ 26 ነጥቢ ብምውህላሎም ኤርትራ ኣብ ወርልድ ቱር 77 ነጥቢ ከተዋህልል በቒዓ ኣላ። ዝኸበርኩም ተዓዘብቲ፣ ዜና ውሽጢ ሃገር ክትከታተሉ ጸኒሕኩም ኣለኹም። ዜና ወጻኢ ይስዕብ።